ሰላም ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓኒ እግዚአብሔር ይመስገን። ንስኻትኩም እውን ኣብዚ ዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዝያ ቀሪበ ኣለኹ። ቅድሚ ናብቲ ዛንታ ምባሌ ግን ኣብዚ ቻናል ሒዝናልኩም ነቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዛንታ ላይክ ብምግባር ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ናቲ ንሉና ዘለዎ ፍቅሪ ኣዝዩ ልዑል እዩ ዝነበረ። ድሮ በዓል ልደት ኣውደ ዓመት ዕዳጋ ውዒሉ ደኺሙ ዝመፀ ይመስል። ኣይ ደቂ ሰባት ክንበሃል ንሓንቲ መዓልቲ ክንብል ዘሎ ሓተምተምን ደፋፋእን ብጣዕሚ ዝገርመኒ። ካሊእ ግዜ ዕዳጋ የለን ከም ዝተባሃልና በቃ ኩሉ ሰብ ዕዳጋ እንትሻመን እንትዋረርን እዩ ኢሉ ይብላ። ንሉና ኣፍቃሪቱ ብዝደኸመ መንፈሱ ዕዳጋ እኮ ቅነ ኣውደ ዓመት እንትኸውን ዝተለመደ ፀባዩ የግዳስ ኣነ ንስኻን ሓዳርን ናብራን ምስ ጀመርና ኣጆኻ ባዕለይ ኣለኹልካ ትብሎ ሓውሲ ምፅንናዕ ዝመስል ኣኽ ኢሉ ነዊሕ ድሕር ምትንፋሱ ሉና ይሄ እንታይ ዳኣ ኮይንካ ናቲ ወይ እንታይ ኣሉ ድዩ ክትብል እንትትሓቶ ናቲ ግና ንስኽ እንዳሓለኺ እንታይ ከዘይካውን ናብራ ሓዳር ድማ ትብልኒ ኣነ ንስኽን ዲና ናብራ መስሪትና ክንነብር እስኪ ካብ መዓዚና ኣነ ንስኽን ከም መጠን ፍቁራት ሓቢርና ውዒልና ዝሓደርና ኣየናይ በዓሊና ኸ ብሓደ ውዒልና ዝሓደርና ኣፍቃሪተይ ብምዃንኪ ሓቢርና ዝውዓልናሉ መዓልቲ እስከ ዝክር ንበላ ሉና እውን ተቐበለ ቢላ ከምዚ ትብሎ እንታይ የለኒ ለዳኣ ግዘይ ምሳኻ ዘባኽን ዘለኹ ኣነ ፍቃሪትካ ኮይኑ ንኽስምዐካ ናይ ግድን ምሳኻ ክሓድር ኢልካ ትሓስብ ከምዚ ክትሓስብ የብልካን። ምክንያቱ ድማ እቲ ሓቢርካ ምሕዳርን ካሊእ ድሌታትን ብግዚኡ ክኸውን እዩ። ሉና ግዚኣ ምስ መሓዙታ ፈቆዱ ካፌታት እናዘረት ክትዘናጋዕ እያ ተሕልፎ። ነቲ ኣፍቃሪትካየ እትብሎናት ግና ግዘ ስለ ዘይትህቦ ዝነበረት ክንዲ ንመሓዙታ ዘለዋ ተገዳስነት ንኡ ከም ዘይነበራ ይወቕሳ። ሉና ግና ብዛዕባ መሓዙታ ሕማቕ ክዛረብ ከም ዘይትፈቅደሉ ተጠንቅቁ። ናቲ እውን ንመሓዙትኪ የኽብረን እየ ግና ድማ ንዓይ እውን ግዛ ክትብነለኪ ይብላ። ናይ ሉና መልሲ ግና ግዲ ዘይብላያ ዝነበረት እሞ ከም ቆልዓ ናብ ዝኸድክዋ ሓዚለካ ክኸይድ ዲኻ ደሊኻ ንዓበል ክሓዝለካ ብምባል ብኢዱ እናሓዘት እናሰሓቐት ትቕልደሉ ስምዒት ናይ ናተ ኣፍቃሪኣ ኣብ ግምት የእትወቶን። ናቲ ግና ኣብቲ ዝነብረሉ ከባቢ ብዙሕ ሰብ ስለ ዝነበረ ኣረ በይዛኺ ዝርኤና ሰብ ብዙሕ እዩ ይብላ ብስክፍታ። እንተሉና ግና ዓይነ ሕንከት ዝበልዐት ድርቅና ዝሰኮና ጓል እያ። ብዛዕባ እቲ ዝርኢ ሰብ ምንም ከም ዘየግድሳን የግዳስ ንዓየ ፍቕሪ ትወቕሰኒ ኣለኻ ንፍቕሪ ክትብል ንዓይ ዝኸፈልካዮ እንታይ ኢሎ ብምባል ተሓቶ። ናቲ ብፍቕሪ ሉና ዝተጎድአ እዩ ዝመስል። ምሳኺ ፍቕሪ ከም ዘለኒ ንምግላፅ ክብል ዝገበርክዎ ነገራት ብፀጋ ይትቕበል እዮምን። ሓደ እዋን ንፍቕረይ ዝገልፅ ቀይሕ ዕንበባ ሂበኪ ተቐቢልኪ ኣብቲ መኪና ዝነበረ ሹፌር ሂብኪዮ። ሉና ትቕብል ኣቢላ ንሕድሕድ ሕቶ ናይ ናቲ ልክዕ ልክዑ ካብ መሓበይ ትቁጠብን እወ ሂበዮ ምክንያቱ እታ ዕንበባ ደስ ክትብል ፈትያ ስለ ዝበለኒ ኣብቲ መኪና ክቕምጦ ሂበዮ ይሄ እንታይ ፀገም ኣለዎ ኢላ ዘየማተ መልሲ ሓበቶ። እሺ ደሓን እቲ ምእንተ ፍቕርና ክብል ዝዛረበልኪ ናይ ክልቴና ምስጢራት ኣውፂኺ ንመሓዙት ከምዝራብከ እንታይ እዩ ዝበሃል? ሉና ነዚ እውን መልሰይ ሰኣነትሉ ምዝፈትዎን መሓዙተይ ብዛዕባ ናይ ሂወተይ ወሳኒ ጉዳያት እንተማኸርኩ እንታይ እዩ ትፀገም? ወይስ ምስ መሓዙተይ ምዃነይ ኣዝዩ ዘቕንዐካ እዩ ዝመስለኒ ካብ መሓዙተይ ፈሊኻ በይነይ ክተትርፈኒ ኢኻ ትሓስብ ብምባል ኩሉ ድሌታቱን ዘረብኡን ክገትዕ ብወግዒ ኣቕልል ኣቢላ ክትሓልፎ ይመረፀትን። ኩሉ ግዜ ምስ ወዳት ቀሪብኪ ብዝብል ጭኽጭኽ ተብዝሕ ኢኻ። ናቲ ኣፍቃሪቱ ሉና ካብ ልቡ ከም ዘፍቅራን ኣብ ፅርግያ ማንም ተራወዲ ዝጎታ ጓል ክትኸውን የብልክን ንኽብርኺ ክትሓስበለኪ ለየ ዝብለኪ እዚ ድማ ስለ ዝሓስበልኪ ኢሉ ከርዳዕ ይፍትን። እንተ ሉና ግና ብናታ ድሌት ክትጓዓዝ እምበር ከም ዝበሊ ከም ዝግበር ክብላ ኣይትደልን። ናቲ ንሉና ክብል ዝኸፈሎ ናይ ፍቕሪ መስዋዕቲ ዝነበሮ ትዕግስቲ
ክንደየናይ ምዃኑ ዝገልጽ እዩ። ሉና ብተፈጥሮኣ ለዋሕን ቅንዕትን እያ። ገና ድማ ነብሳ ክትሕምቕ ኣይትደልን። ንግዚኡ ዘስሕቃን ንልባት ሓጓስ ዝመልአላን ወዲያ ትፈቱ። ጥፍኣታ ዝነግራ ይትፈቱን። ኩሉ ግዜ ዘደንቃ ወዲያ ትደሊ። ዋላ ንግዚያዊ ድሌቱ ከማልእ ክብል ዝተፋለጣ ወዲ ብቐሊሉ እያ ትረዳዳእ። ፍትሕ ዘብለን ወዲ ዓለመዩ ዝብል ቃል እዩ ከም መፈከሪ እትጥቀመሉ። ሉና መልክዓ ኣዝያ ውቅብቲ ጽቡቕ ቁመና ዘለዋ ምዕርግቲ ጓል ሔዋን እያ። መልክዓ ኣዝዩ ንዝረአያ ወዲ ክስሕብ ዝኽእል ኣከዳድንኣ ፍሉይ እዩ። ናብራ ሓዳር ብዙሕ እኳ ትሓስበሎ ይነበረትን። ንሳ ትደሊ ከም ድሌታ ዝኾነላ ኩሉ ዝርድአላ ኣፍቃሪ እዩ። ኮይኑ ግና ናቲ ኩነታት ናይ ሉና ኣፍቃሪቱ ስለ ዘግድሶ ዝነበረ በቲ ዝተለዓለ ዝህባ ማዕዳን ከም ጭኽጭኽ እያ ትሓስቦ። በዚ ዝተለዓለ ናቲ ምስ ሉና ካብ ወግዓዊ ፍቕሪ ሓሊፎም ርክብ ዝበሃል ከይፈጸሙ ንልዕሊ 1 ዓመት ጸንሑ። እዚ ኩሉ ግዜ እንትሓልፍ ግና ሉና ምስ ዝተፈላለዩ ኣወዳት ትቀራረብ ነበረት። ሓደ መዓልቲ ምስ ኣፍቃሪኣ ብሓሳብ ተፈላለዩ። ምስ መሓዙታ ኮይና ክትፃወት እንተላ ሓደ ወዲ ምስተን ደቂ ኣንስትዮ መሓዙታ ኣቢሉ ዝተላለየቶ ወዝቢ ክትፈቶ ጀመረት። ጆሲ ዝበሃል። ጆሲ ኩሉ ግዜ ውቁባ ተዋልድ ብምጽማድ ዝካወኖ ሰበይ ነበረን። ንሉና እውን ንሱ ምንም ከይተዛረበ ብምንቅስቃሱ ናብኡ ክትሓስብ ገበረ። ሉና ምስ መሓዙታ ብዛዕባቲ ኣብ እንዳ መስተ እትረኽቦ ወዲ ከም ዝተመቸዋ ትዕልል። ይኹን እምበር መሓዙት ሉና ጆሲ ከም ዘይጠቕማን ኣዋልድ በቢግዚኡ ከም ክዳን ዝቀያይር ምዃኑን ይሕብርኣ። ናተፍቃሪኣ ዝመስል ትኽክለኛ ወዲ ገዲፋ ምስ ሓደ ኣዋልድ ከናዲ ዝውዕል ንግዚኡ ከም ማስቲካ ተጠቒሙ ንዝድርበያ ጆሲ ክትቀራረብ ናይ መሓዙት ኣማራፂ ይነበረን። ይኹን እምበር ሉና ነቲ ብልቢ ዘፍቅራ ናቲ ምስቲ ዝነበረቶ ህይወት ስለ ዘይጋጠም ኣመና ጸለአቶ። መሓዙተይ ኣይፈትወክንን ክዘናጋዕ ኣይደልን። ጆሲ ግና ዓለመይ ዘርኤኒ እዚ ጌርኪ እዚ ጥፍኣተለኪ ኢሉና ይፈልጥን። ስለዚ ኣነ ወይ ናቲ ከም ጆሲ ክኾነለይ ኣለዎ ወይ ድማ ጆሲ ኣፍቃሪዬ ክኸውን እዩ ትምኒተይ ብማል ትዛረበን። ብኹነታት ሉና ዝተገረማ መሓዙታ ከም ዝኸብላ ይመኽርኣ። ኣብዚ ሰዓት ወዲ ብሓደ ንሕደር ዳኣ እምበር ሓዳር ንግበር ዝብል ኣብ ዘይብሉ ሰዓት ንስኺ ዓመት ሙሉእ ብፍቕሪ ዝተጸበየ ክናት ትገዲፍከስ ምስ ክንደይ ኣዋልድ ተጠቒሙ ዝገደፈን ጆሲ ምዃንኪ ድሓር ከናስሐኪ እዩ። ጆሲ ሓደ ለይቲ ክሓድር እምበር ካባኺ ዝጸበቐት እንተደኣ ረኺቡ ገዲፉክ ከም ዝኸይድ ክትፈልጥ ይግባእ ኢለን ክመኽርዓ ዋላ እኳ እንተፈተና። እንተሉና ግና ናብ ጆሲ ዝነበረ ቀልባ ብዛዕባ ጆሲ ዕላለን ከቋርፀን ካብ ልባ ከም ዘፍቀረቶን ትነግረን። ከምቲ ልማደን ሓቢረን ኣብ ሓደ እንዳ መስተ ክትፀወታ ድሕሪ ምምሳይ እቲ ተፍቅሮ ጆሲ ብምምጻእ ብፃመእ ፍቕሪ ዝተሸፈነት ልባ ክጥቀመላ ግዜ ወሰደሉን። ኣፍታ ሸዓለይቲ ኩነታት ሉና ተቐየረ። ምስ ጆሲ ክስዕስዑ ድሕሪ ምምሳይ ጆሲ ኣብ ቅድሚ መሓዙታ ክሰዓዓማን ናብ ስምዒት ከእቷን ከኣለ። መስተ ብዚሓ ስለ ዝነበረት ምስ ጆሲ እትገብሮ ዝነበረት ልክዕ ኣይነበረን። እተን መሓዙታ እውን ስለ ዝሰኸረት እያ እምበር ኣፍቃር ኣለዋ እዩ። ስለዚ ንዓኻ እውን ጽቡቕ ኣይኮነን ኢለን ክፈላለየኣ ዋላ እኳ እንተፈተና ናቲ ምንም ዘይፈልጥ ፋራዩ ክርድአለይ ከዓለን ሓዳር ጥራሕ እዩ ዝብለኒ ህይወተይ ጽቡቕ ከይረአየት ኣብ ገዛ ዓፂው ማዕበይት ቆልዑ ክገብረኒ ዝሓስብ እንተ ንስኻ ግን ንዓይ ነፃነት ትህበኒ ኢኻ ጭንቀተይ ክርስዕ ትገብረኒ ወዲ ስለ ዝኾንካ ኣመና የዘፍቅረካ ብማል ኣብ ቅድሚ መሓዙታ ምስዕሳዕ ቀጸሉ። ጆሲ እውን እታ ምሸት ዝረኸባ ዕድል ክትሓልፎ ስለ ዘይደለየ ደጊፉ ሒዝዋ ኸደ። ሉና ንግሆ ካብ ምድቃሳ ነቂሓ ዝረኸበት ትወዲ እቲ ቅድሚ ምስካራ ብፍቕሪ ዓይኒ ዝወደቐትሉ ብመሓዙታ ዝፈለጠቶ ጆሲ ዝነበረ ከምዚ እንዳበለት ጊዜኣ እተሕልፍ ሉና እዩ እምበኣር ናቲ ብፍቕራ ዝሳቐ ዝነበረ ኩነታት ሉና ኣብ ሓዳር ምስ ኣትወት ክቕየር ይኽእል እዩ ዝብል ተስፋ ሒዙ ይጽበያ ነበረ። እቲ ናቱ ዝነበረ ስግኣት ግና ምስ ማንም ወዲ ክትጓተት ከላ ንሓንቲ ንሓዳር ትምነያ ጓል ጽቡቕ ስለ ዘይኮነ እዩ። ብጽባሕ ሎሚ ሓዳር ክንገብር ኢና ዝብል ዘረባ ናይ ሉና ዝተሓከየ ናቲ ኣብ ድሮ በዓል ልደት ግና
ቁርፁ ክፈልጥ እዩ ዝደለየ ዝመስል ምስሉና ብሓሳብ ከይተሰማምዑ ምስ ተረፉ ናብ ሓደ ዓርኩ ስልኪ ብምድዋል ኣብ ሓደ እንዳመስተ ናይ ድሮ በዓል ልደት ምስታይ ጀመሩ። ናቲ ከም ወትሮ ይኮነን፣ ናቲ ሰሓቕን ተፃዋታይን እዩ። ግና ኩነታት ሉና ንፍቕሪ ይኹን ንሓዳር ዝነበራ ትሑት ተገዳስነት ሓጎሱ ዝመንጠሎ እዩ ዝመስል። ንሱ ዝሓሰቦ ንሉና ህያብ በዓል ልደት ክህባ ናይ ሓዳር ሕትኡ ክትቅበሎ እዩ ዝነበረ። ናቲ ኣዝያ እተፍቅሮ ግና ንሱ ዘይግደሰላ ሓንቲ ኣፍቃሪት ነይራቶ። ይኹን እምበር ብፍቕሪ ሉና ዓውዩ ስለ ዝነበረ ካብ ሉና ወፃኢ ንኻሊእ ዝኸውን ልቢ የብሉን። ስለዚ ንዓኺ ዝኸውን ካሊእ ወዲ ኣልሽ ኢሉ ተስፋ ክቁርፃ ዋላ እኳ እንተፈተነ እንተንሳ ግና ተስፋ ይቆረፀትን። ሜላት ከባባ 1 ዓመት ዝኸውን ብፍቕሪ ናቲ ተሳቅያያ። ናቲ ድማ ብግልባጡ ብናይ ሉና ፍቕሪ ይሕሰ ህይወት ተገላበጥ ኮይኑ ንጹሓት ልቢ ደላይን ተደላይን ከይተራኸቡ ብዙሓት እዋናት ሓለፉ። ናቲ ኣብ ድሮ በዓል ልደት ዘዳልዎ ውህብቶ ተቐባሊ ተፍቃሪ ተይረኸበን። በዛ ሓሪቑ እዩ ምስ ኣዝዩ ዝፈቱ ዓርኩ እንዳሰተየ ብዛዕባ ምስሉና ዝነበሮ ህይወት ጠቕሊሉ ከም ዝፀልዖን ካብ ህይወቱ ከም ዘውፃን ንዓርኩ ዝነገሮ። እንተ ዓርኩ ግና ኣይኣመነሉን። ምክንያቱ ምስ ሜላት ንክቅፅል እዩ ዝመኽሮ ነይሩ። ስለዚ እዚ ኩሉ እዋን ክርድኦ ዘይከኣለ ኣብቲ እዋን ክቕየር ኢሉ ሓሲብዎ ይፈልጥን። ሜላት ኣብዚ መንጎ ሃንደበት ናፍቲ ናቲ ዝሰተይሉ ዝነበረ መፀት ናቲ ኣፍታ ናይ መወዳእታ ተስፋ ቆሪፁላ ዝነበረ ሰዓት ሜላት ፍልፍል ሓጎሱ ኮይና መፀት። ንሜላት ትኽክለኛ ኣፍቃሪቱ ምዃናን እዚ ከይተረድአ ከም ዝበደላን ይቕሬታ ብምሕታት ጋሕሳ ናይቲ ኩሉ በደላቱ ድማ ሓደ ህያብ በዓል ልደት ተበርከተላ። እቲ ህያብ ክሳብ ትርኢ ሜላት ተሓንጥያ ነበረት። ይኹን እምበር ናይ ብዙሕ ግዜ ሕልማ ጋሕዲ ዝገበረ ዋላ እኳ ይቕሬታ ኢሉ እንተተረድኣ እቲ ህያብ ግና ንሓንቲ ብፍቕሪ ፀኒዓ ብቕኑዕ ልቢ ዝተፀበየቶ ጓል ኣንስተይቲ ዝግባኣ እዩ ዝነበረ። ናቲ ንብዙሕ ዓመት ልቡ ከይሓባ ዝፀንሐት ሜላት ኣብ ቅድሚኣ ተንበርኪኹ ሓንቲ ሕቶ ሓተታ። ንሳ እውን እዚ ኩሉ በዲለኪ ንዓኺ ገዲፈ ምስ ካሊእ ብፍቕሪ እንትኸትን ይቕሬታ እንድሕር ጌርክለይ ሓዳር ግበርለይ ኢሉ ሓታ። ሜላት ፈዚዛ ተረፈት። ፀጋማይ ኢዳ ስሒቡ ኣብ ቀለበት ጣታ ሓንቲ ወርቃዊት ቀለበት ኣሰረላ። እዚ ናይ ቀለበት ህያብ እንተብርክተላ ሜላት ኣብ ክንዲ ሰሓቕ ብንብዓት ተዋሓጠት። ኣብ ክንዲ ሰሓቕ ናይ ሓጎስ ብኽያት ሰዓራ። ናቲ ምስ ዓርኩ ተፈላልዩ ንሜላት ኣፍቃሪቱ ሒዙ ናፍታ ፅምዋ ዝነገሳ ገዝኡ ሒዝዋ ኣተወ። ካብታ ዕለት ጀሚሮም ናቲ ምስ ሜላት ናብራ መስረቱ። ሉና ምስቲ ኣብ እንዳ መስተ ዝረኸበቶ ኣፍቃሪኣ ተፈላልያ በይና ተረፈት። ልደት መዓልቲ ግና ናፍቲ ናይ ናቲ ገዛ ብምኻድ ነቲ ዝፈፀመቶ በደላት ይቕሬታ ክትሓቶ ኢላ ኸደት። ኣብቲ ገዛ ዝረአየቶ ግና ምእማን ከኣለትን። ናቲ ምስ ሓንቲ ኣዝያ ውቅብቲ ዝኾነ ጓል ቡና ተፈሊሑ ሰቲ ተነስኒሱ ናይ በዓል ሕሩድ ተሓሪዱ ዝተወሰኑ ፈተውትን ቤተሰብን ኣብ ዝተረኸብሉ ፍልይ ዝበለ በዓል ልደት ኣኽበሩ። ሉና ግና ኣዝያ ተደነቐት። ልባ ድማ ብጣዕሚ ተሰበረ። ደው ኢላ እቲ ኩነታት ንሓንቲ ጎረቤት ሓተተት። ናቲ ህያብ በዓል ልደት ዝኾነት ውቅብቲ ጓል ንሓዳር ከም ዝረኸበ ነገረታ። ኣብቲ ሕሉፍ ኣብ ልዕሊ ናቲ ዝነፈገቶም ውህብቶታት ናብ ህልናኣ ተመላለሱ። ብሰንኪ ክሕደታን ትሑት ተገዳስነታን ዝሰኣነቶ መተካእታ ዘይብሉ ጽኑዕ ኣፍቃሪ ከም ዝሰኣነት ተዓዘበት። ብድሕዚ እንዳነበዐት ወፂ ኸደት። ሰላም ናይ ማኪ ሚድያ ተኸታተልቲ ንሎሚ ሒዝናልኩም ቀሪብና ዝነበርና ዛንታ ነዚ መስል ነይሩ። ነዚ ዛንታ እንተዳ ፈቲኹምዎን እንተዳ ተማሂርኩምሉን ኣብ ናይ ሓሳብ መቐመጢ ቦታ ሓሳብ ርእቶኹም ክደፉልና። ነስ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሮ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝፀናሕኩም ካብ ልብ እንዳመስገና በዚ ኸንፍለየኩም ሰሰና እዩ።